ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 15 ወርሒ 1 ክሳብ ዕለት 4 ወርሒ 2 2026 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት እንታይ እዩ ዝመስል ሒዘልኩም ቀሪበ ኣለኹ። ብደረጃ ሃገር ዝነበረ ስታስቲካዊ ጸብጻብ ምስ እንዕዘቦ፣ ዝተመዝገበ ቁጽሪ ሓደጋታት 285 እዩ ነይሩ። ብዝሒ ዘለዎ ሓደጋታት ኣብ ዝሓለፈ ሰለስተ ሰሙን ከም ዝተኸስተ ንዕዘቦ ኣለና። ዝሰዓበ መጠን ሞት 10፣ ዝሰዓበ ከቢድ መጉዳእቲ 54፣ ፎክስ መጉዳእቲ ድማ 100 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 1,497,325 ናቕፋ ዝግመት ዕንወት እዩ ተመዝጊቡ። ምናልባት ኣብዚ ምስ እንዕዘቦ መጠን ሞት ኣዝዩ ገኒኑ ንዕዘቦ ኣለና። 10 መጠን ሞት ተዓዚብና። እንደገና ኣብ መጉዳእቲ ወይ ድማ ኣብ ስንክልና ዘሎ ተመዝጊቡ ዘሎ ምስ እንዕዘቦ ድማ ኣብ ፎክስ መጉዳእቲ 100፣ ኣብ ከቢድ መጉዳእቲ ድማ 54 እንተ ደኣ ኮይኑ፣ እዚ ማዕረ ክንደይ ከቢድ ስንክልና ብሰንኪ ሓደጋታትና ይስዕብ ከም ዘሎ እውን ዘረድኣና ሓደ ስታስቲካዊ ጸብጻብ እዩ። ብደረጃ ዞባታት ምስ እንዕዘቦ ኣብ ዞባ ማእከል ዝተመዝገበ ቁጽሪ ሓደጋታት 176 እዩ ነይሩ። ዝበዝሐ ክፋል ካብቲ ሓደጋ ኣብ ዞባ ማእከል ተኸሲቱ። መጠን ሞት ኣርባዕተ፣ ከቢድ መጉዳእቲ ሓሙሽተ፣ ፎክስ መጉዳእቲ ድማ 29 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 85,500 ናቕፋ ዝግመት ዕንወት ተመዝጊቡ ኣሎ። ናብ ዞባ ደቡብ ምስ እነብል ድማ ዝተመዝገበ ቁጽሪ ሓደጋታት 28 እዩ ነይሩ። መጠን ሞት ክልተ፣ ከቢድ መጉዳእቲ ሽዱሽተ፣ ፎኩስ መጉዳእቲ ድማ 13 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 213,660 ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ዞባ ዓንሰባ ምስ እነብል ድማ ዝተመዝገበ ቁጽሪ ሓደጋታት 20 እዩ ነይሩ። መጠን ሞት ሓደ፣ ከቢድ መጉዳእቲ ክልተ፣ ፎኩስ መጉዳእቲ ድማ ክልተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 186,165 ዝግመት ዕንወት እዩ ተመዝጊቡ ንዕዘቦ ዘለና። ናብ ዞባ ጋሽ ባርካ ምስ እንኸይድ ድማ ዝተመዝገበ ቁጽሪ ሓደጋታት 30 እዩ ነይሩ። መጠን ሞት ክልተ፣ ከቢድ መጉዳእቲ 24፣ ፎኩስ መጉዳእቲ ድማ 35 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 374,300 ናቕፋ ዝግመት ዕንወት እዩ ተመዝጊቡ። እዚ ድማ ኣብ ዞባ ጋሽ ባርካ ኣብ ዝሓለፈ ሰለስተ ሰሙን ዝተኸስቱ ሓደጋታት ክሳዕ ክንደይ ከቢድ ስንክልና ዘኸተሉ ምንባሮም እዚ ኣብዚ ተረኺቡ ዘሎ ስታስቲካዊ ጸብጻብ ከረድኣና ክኢሉ ኣሎ። ናብ ዞባ ሰሜናዊ ቀይሕ ባሕሪ ምስ እንኸይድ ድማ ዝተመዝገበ ቁጽሪ ሓደጋታት 23 እዩ ነይሩ። መጠን ሞት ሓደ፣ ከቢድ መጉዳእቲ 13፣ ፎኩስ መጉዳእቲ ድማ 19 ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ግን 630,700 ናቕፋ ዝግመት ዕንወት እዩ ተመዝጊቡ። እዚ ድማ ሕጂ እውን ኣብ ዞባ ሰሜናዊ ቀይሕ ባሕሪ ዝኽሰቱ ዘለዉ ሓደጋታት ኣዕነውቲ እንዳኾኑ ይቕጽሉ ከም ዘለዉ እዚ ተረኺቡ ዘሎ ስታስቲካዊ ጸብጻብ ከረድኣና ክኢሉ ኣሎ። ናብ ዞባ ደቡባዊ ቀይሕ ባሕሪ ምስ እነብል ድማ ዝተመዝገበ ቁጽሪ ሓደጋ ሸሞንተ እዩ ነይሩ። መጠን ሞት ኣይነበረን፣ ከቢድ መጉዳእቲ ኣርባዕተ፣ ፎኩስ መጉዳእቲ ድማ ክልተ ተመዝጊቡ ኣሎ። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 7,000 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ናብ ጠንቅታት ሓደጋ ምስ እንሰግር ድማ፣ ሕጂ እውን እቶም ብቐጻሊ እንዛረበሎም ዘለና ጠንቅታት ሓደጋ እሶም እዮም ዝቕጽሉ ዘለዉ። ንኣጋር ቀዳምነት ዘይምሃብ 19፣ ቀዳምነት ዘይምሃብ 39፣ ሓደገኛ ኣመራርሓ 31፣ ርሕቐትካ ዘይምሕላው 55፣ መስመርካ ዘይምሓዝ ድማ 33 ሓደጋታት ዘኸተሉ ጠንቅታት ነይሮም። ምናልባት ወላ ኣብ ዝሓለፈ ሰሙን ዘቕረብናዮ ስታስቲካዊ ጸብጻብ ምስ እንዕዘቦ እውን፣ ርሕቐትካ ዘይምሕላው ካብቶም ዝለዓሉ ጠንቅታት እናኾነ ይቕጽል ኣሎ። ስለዚ ኣብ ርሕቐትካ ምሕላው እውን ብፍሉይ ዓቲብና ክንሰርሕ ዘገድስ ኮይኑ ይረኣየካ በዚ ተረኺቡ ዘሎ ስታስቲካዊ ጸብጻብ። ብስእላዊ መልክዕ ምስ እንዕዘብ ድማ፣ እዚ ንዕዘቦ ዘለና ሓደጋ ኣብ ዞባ ሰሜናዊ ቀይሕ ባሕሪ ኣብ ባጽዕ ዘጋጠመ ሓደጋ እዩ። መራሒ እዛ ተሽከርካሪት ብዝፈጸሞ ጉድለት ወይ ድማ መስተ ሰትዩ መኪና ይመርሕ ብምንባሩ ዝተኸስተ ሓደጋ እዩ። እቲ ሓደጋ መዓስ ኣጋጢሙ? ጠንቂ ሓደጋ እንታይ እዩ ዝመስል? እሱ ዝኸተሎም ሳዕቤናት ከ እንታይ እዮም ዝመስሉ? ምስዚ ተኣሳሲረ ምስ መርማሪ ሓደጋ ፖሊስ ትራፊክ ዝገበርክዎ ዕላል ኣሎ፣ ተኸታቲልናዮ ንመለስ። እቲ ሓደጋ ኣብዚ ውሽጢ ባጽዕ እንድዩ ኣጋጢሙ። ብዕለት 27 ወርሒ 1 2026 ሰዓት 10 ናይ ለይቲ እዩ ነይሩ ማለት እዩ። መኪና ዓባይ እያ፣ ናይ ጽዕነት ካብ ወደብ እዩ መጺኡ። ብመስተ ተሰኒፉ እዩ፣ መስተ ሰትዩ እዩ ነይሩ። ብሓደገኛ ኣመራርሓ ክመርሕ ኣብዚ ከባቢ ሰማራ ሆቴል ዝበሃል ክበጽሕ ከሎ ብዝነበሮ ሓደገኛ ኣመራርሓ ናይቲ መስተ ምድፍፋእ ካብ መስመሩ ንየማን ወጺኡ ናብ ማርሸቤዲ ደይቡ ምስ እታ መንደቕ ናይቲ ገዛ ተጋጭዩ ኣብቲ ቅድሚ እቲ ገዛ ኮፍ ኢሎም ዝነበሩ ሰባት ምስ እቲ መንደቕን ምስ እታ ሽሙ ገጭዩ ኣብ ልዕሊ እቶም ሰባት ናይ ሞትን ከቢድ ስንክልናን ዕንወት ኣብ ንብረት ኣውሪዱ ማለት እዩ። ሕጂ ኣብኡ ምስ መጻና ኣሰካሕ እዩ ነይሩ እቲ ሓደጋ። ሓንቲ ሰብ ኣብ ትሕቲ እታ መኪና ጸጋመይቲ እግራ ጎማ ተረጊጻ፣ ንሳ ኸዓ በዚ ደቂሳ ኮፍ ኢላ ከላ ጸኒሓትና ማለት እዩ። ሕጂ ኣነ ክመጽእ ከለኹ ዝሞተት እያ እዛ ማለት እዩ ኢለ ተራእኹ፣ ግን ምንቅስቓስ ርእየ። ሕጂ ክነውጽኣ እታ መኪና ኸዓ ብሎካረ ኮይና። ክሪክ ኣምጺእና ሓፍ ክነብል እታ ክሪክ ኣብያ ምልዓል። ኣብ መወዳእታ መኪና ኣምጺእና፣ ነታ መኪና ስሒብና ነታ ሰብ ኣውጺእናያ። ሕጂ ጸጋመይቲ እግራ ተቖሪጻ ነይራ ኦልሬዲ ኣብኡ። ሓፍ ኣቢልና ቀልጢፍና ረድኤት፣ ቅድመይ ግን ቅድሚ ኣነ ምምጻይ እቶም ሰለስተ ሰባት ቀልጢፎም ሓገዝ ክረኽቡ ተሃሪሞም ተደርብዮም ስለ ዝነበሩ ካልእ ኣምቡላንስ መጺኣ ናብ ሕክምና ወሲዳቶም። ቀጥታ ነቲ ቦታ ኩሉ ሰኣኢለ ርእየ ነታ ሰብ ምስ ኣልዓልና ኣነ እውን ናብቲ ሕክምና ከይደ ማለት እዩ። ሕጂ ክትሪኦ ከለኻ ናይ ብሓቂ ኣነ ኣሰቃቂ ሓደጋ ከም ዝነበረ እዩ ዝረኣኽዎ። ሰብ ኣብ ትሕቲ መኪና ተረጊጹ እግሩ ህይወቱ ከሎ ክትርኢ ከለኻ ከቢድ ነገር እዩ። ንብረት ናይቲ ኩሉ እቲ ገዛ ንሶም ኮፍ ኢሎም ዘይሓሰብዎ ማለት እዩ። ብድሕሪኦም እዩ መጺኡ ነቲ መንደቕ ሃሪሙ ናብኦም እዩ ዝመጽእ ዘሎ። ሕጂ ዘይሓሰብዎ ነገር ስለ ዝኾነ ናይ ብሓቂ ክትሪኦ ከለኻ ሰብ ኩሉ ሰኪሕሉ እዩ ማለት እዩ። ኣብ ባጽዕ ከምዚ ዓይነት ኣጋጢሙ ርኢና ኣይንፈልጥን ኢና ክሳብ ዝብሉ ማለት እዩ። ከም ሳዕቤን ኣብ ህይወት ሰብ ሓደ ዜጋ ሞይቱ ኣሎ። ሓንቲ ዜጋ እውን እግራ ተቖሪጻ ኣላ፣ ጸጋመይቲ እግራ ካብ ልዕሊ ብርካ። ሰለስተ ኸኣ ብቐሊል ዝተሃርሙ ኣለዉና። ሓደ ሰብኣይ፣ ክልተ ኣንስቲ ማለት እዩ። ሓንቲ እታ ዋና ገዛ እያ ማለት እዩ። ሓንቲ ኸኣ ምስኦም ዝነበረት እያ ማለት እዩ። ቀሊል። ኣብ ንብረት ከኣ ከቢድ ዕንወት እዩ ወሪዱ ዘሎ። ኣብታ መኪና ይኹን ኣብቲ ንብረት ናይቲ ገዛ ይኹን ብዙሕ ዕንወት እዩ ወሪዱ ዘሎ። ስለዚ እቲ ሓደጋ ኣብ ሰብን ንብረትን ከቢድ ዕንወት እዩ ኣስዒቡ ዘሎ ማለት እዩ። ኣርባዕቲኦም መጻምድቲ እዮም። እቲ ዝሞተን እታ ብከቢድ ተሃሪማ ዘላ ናይ እግሪ መቑረጺ ኣጋጢምዋ ዘለዉ ሰብ ሓዳር ክልቲኦም እዮም። እቲኦም ሓደ ብከቢድን ሓንቲ ብቐሊል ተሃሪሞም ዘለዉ ከዓ ሰብ ሓዳር እዮም። ኩሎም ከዓ ብሓባር እዮም መፂኦም ካብ ኣስመራ ነዚ በዓል ኣስተርእዮ ኢሎም እዮም ንባፅዕ ዝመፁ ማለት እዩ። ዘናግዑ ኢሎም ነቲ በዓል ክሳተፉ ኢሎም እዮም መፂኦም ማለት እዩ። ናይቲ ናይ ኣስተርእዮ ማለት እዩ። ሓደ እንታይ ኣሎ መሰካ፣ ኣነ ኩሉ ግዜ ንመራሕቲ መካይን ሓላፍነታውያን ክኾኑ ክኽእሉ ኣለዎም። ሓላፍነታውያን ኣኽበርቲ ሕጊ ክኾኑ ክኽእሉ ኣለዎም። ሕግታት ትራፊክ ኣኽቢርካ መስተ ሰቲኻ ኣይትምራሕ እዩ እቲ ሕጊ። መስተ እንድሕር ሰቲኻ ብዙሕ ጌጋታት እዩ ዝፍጸም። ስለዚ ኣብ ውሽጢ ህዝቢ፣ ኣብ ውሽጢ ባጽዕ፣ ኣብ ውሽጢ ባጽዕ እዩ፣ ባጽዕ ጸባብ እዩ እቲ ጎደናታት። ከምኡ ዓይነት ክትጎዪ መስተ ሰቲኻሲ መራሕቲ መካይን ነዚ ጉዳይ እዚ ተገንዚቦም ሓላፍነታውያን ኮይኖም መጀመርያ ንነፍሶም፣ ካልእ ኸዓ ናብቲ ሕብረተሰብ ዘውርድዎ ዘሎ ሃሰያ ከምቲ ዝበልካዮ ሕጂ እዛ ስድራ ቤት እዛ ዘኽቲማ እያ ክንብል ንኽእል ኢና፣ እቶም ስድራኦም ማለት እዩ። ሓደ እቲ ነቲ ስድራ ዝመርሕ ዝነበረ ሰብ በዚ ሓደጋ እዚ ህይወቱ ሓሊፋ ኣላ። እታ ኣደ ነቲ ገዛ እውን ተልዕል ዝነበረት ንሳ እውን ሕጂ ሰንኪላ ኣላ። ናይ መቑረፂ ናይ እግሪ ኣጋጢምዋ ኣሎ። ስለዚ እዛ ስድራ እዛ ሕጂ ብሓፈሻ ክትሪኣ ከለኻ ዓቢ ሃሰያ እዩ ወሪድዋ ዘሎ። ስለዚ ኣነ እዞም መራሕቲ መካይን ነዚ ኩነታት እዚ ተዓዚቦም ኣብቲ ሕብረተሰብ ዝፈጥሮ ዘሎ ሃሰያ ተገንዚቦም ሓላፍነታውያን ኮይኖም ጥንቁቓት ኮይኖም እዚ ናይ መስተ ዝበሃል ብፍላይ ናይ መስተ ዓባይ መኪና ሒዝካ ኣብ ውሽጢ ከተማ ከምዚ ዓይነት መስተ ሰቲኻ ምምራሕ ኣነ ካብዚ ተማሂሮም ሓላፍነታውያን ኮይኖም፣ ጥንቁቓት ኮይኖም፣ ህዝብና ብሰላም ወፊሩ ብሰላም ከምታ ዝመጻ ዘሎ ገዝኡ ንኽኣቱ ጥንቁቓት ክኾኑ ክኽእሉ ኣለዎም። ኣበይ ኢኻ ትጎይ ዘለኻ፣ ኣበይ ኢኻ ተብል ዘለኻ ክትፈልጥ ክትክእል ኣለካ። ሕጂ ውሽጢ ከተማ እዩ፣ ጸቢብ እዩ፣ መዓት ሰብ፣ ቆልዓ፣ ገለመለ ምስ እቲ በዓል ዝነበረ ነይርዎ። እንኳዕ ካልእ ከማን ኣይጸንሐን ኣብቲ ጽርግያ፣ ሰብ ኣይጸንሐን። ሕጂ መራሕቲ መካይን፣ ኣነ ካብዚ ኩሉ እዚ ሓደጋ፣ ከምዚ ኣሰቃቂ ሓደጋታት ዘጋጥም ዘሎ ትምህርቲ ኮይንዎም፣ ጥንቁቓት ኮይኖም ነፍሶምን ንካልኦት ሰባት ተጠቀምቲ ጽርግያ ኣብ ልዕሊኦም ከምዚ ሃሰያ ናብ ስድራ ቤት ዝወርድ ዘሎ ዝኽትምና ንኸየብል ሓደ ትምህርቲ ክኾኖም እየ ዝምነ ማለት እዩ። እምበኣርከስ ከምዚ ክግለጽ ዝጸንሐ፣ መስተ ሰቲኻ እንተ ደኣ መኪና ትመርሕ ኮንካ፣ ከምዚ እንዕዘቦ ዘለና ሓደጋታት እዩ ዝኽሰት። ስለዚ መኪና ኣብ ንመርሓሉ መስተ ክንሰቲ ኣይግባእን እዩ ዝብል መምርሒ ናይ ፖሊስ ትራፊክ። ክንክተሎ ድማ በዚ ኣጋጣሚ መልእኽተይ ከመሓላልፍ እደሊ። ምናልባት ምስዚ ኣርእስቲ ተኣሳሲሩ ኣብ እንዕዘበሉ፣ ኣብ ከተማ ምጽዋዕ ቀጻሊ ንምዝንጋዕ ብብዝሒ ሰብ ይወርድ እዩ። እዚ ጥራይ ዘይኮነ፣ ኣብ እዋን ሓድሽ ዓመትን ኣብ እዋን ፈንቅል፣ ኣብ ካልእ ኣጋጣሚታት ብዝሒ ዘለዎ ሰብ ንምዝንጋዕ ናብ ወደባዊት ከተማ ባጽዕ ይንቀሳቐስ እዩ። ኣብኡ ድማ መስተ ሰቲኻ መኪና ብምምራሕ ቀጻሊ ብዝሒ ዘለዎ ሓደጋታት ኣብ ከምዚ ኩነታት እውን ክኽሰቱ ንዕዘብ ኢና። ምስዚ ተኣሳሲርና ድማ ብኸመይ እዩ ዝተሓዝ፣ ኣብ ከምዚ ኣጋጣሚታት ከ እንታይ ዓይነት ሓደጋታት ይረአ ዝብል ዕላል እውን ምስ ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ዝገበርክዎ ዕላል ኣሎ። ተኸታቲልናዮ ንመለስ። ናብዚ ክዛወሩ ኢሎም ኣብ ኣውደ ዓመት ድዩ፣ ኣብ ዝተፈላለየ ዋላ ከምዚ ንግደት ድዩ፣ ከምዚ ኣብ በዓላት ኩሉ ግዜ ንምዝንጋዕ ኢሎም ዝመፁ፣ እቲ ምዝንጋዕ ኣብ መስተ ዝተሓወሰ እዩ። ከምዚ ክትጠቕሶ ዝፀናሕካ እውን ካበይ እዮም ዝጅምሩ? ካብ ሰይድሽ ይጅምሩ፣ ዋላ ካብ ኣስመራ ይጅምሩ መስተ። ካብኡ ጀሚሮም ስጋብ እዚ መንገዲ እዚ ንሕና ሓደ ጽበት ኣሎ፣ ካልኣይ ዓበይቲ ማካይን በጣሓት ዝንቀሳቐሳ እየን። ሕጂ እቲ ሓደጋ ዝፍጸም እንድሕር ኮይኑ፣ ኣበይ ሓደጋ ዝፍጸም ኢልና ክንጠቅስ እንተኾይንና፣ እቲ ዝበዝሕ ሓደጋ ዝፍጸም ኣበይ እዩ? ካብ ከተማ ወጻኢ እዩ። ካብ ከተማ ወጻኢ፣ ካብ ጋሕተላይ ዘሎ ስጋብ ሰይድሺ ዘሎ፣ እቲ ዝበዝሕ ሓደጋ፣ እቲ ኸዓ ናይ ሞት ተሓወሶ ዘጋጥመና ኣብኡ እዩ። ሕጂ እቲ መስተ ኩሉ ግዜ፣ ሕጂ ነዚ ጉዳይ እዚ መደብ ሒዝና ንሰርሓሉ እንታይ እዩ ንሕና? ኣብዚ በዓላት ክኸውን ከሎ፣ ኣባላት ካብዚ ከተማ ወጻኢ፣ ካብ ስጋብ ጊንዳዕ ዘሎ፣ ከምኡ እውን እዞም ናህና እውን እዚ ብምሉኡ ስጋብ ጋሕተላይ ዘሎ፣ እዚ ምቁጽጻር ንገብር ኢና። ሓደ፣ እዚ ናይ ኣርኮሜተር ናይ መስተ መዐቀኒ ሒዞም ወፍሩ። ወፊሮም እውን ከቢድ መስተ ዘለዎ መኪና ክሕዝ ከም ዘይብሉ ካብ መኪንኡ ነውርዶ፣ ወይ ከዓ ካልኦት ምስኡ እንድሕር ድልዮም መስተ ዝስተ ደሓን ዝኾኑ ሰባት እታ መኪና ከም ዝሕዝዋ ንገብሮም። ብርቱዕ መስተ ኩሎም ዝሰተዩ እንድሕር ኮይኖም ግን ብመሰረቱ ንድሕነቶም ኢልና እታ መኪና ደው ኢና ነብል። እዚ ከም መደብ ንሰርሓሉ እዩ። ኣብዚ ከተማ ምስ ኣተዉ እውን ከምኡ እዩ። ሕጂ ከም ኣብነት ኣብዛ ናይ ትማሊ ሓድሽ ዓመት ዝመፀ መዓት መዓት እዩ እዚ መንእሰይ ወሪዱ። መዓት መንእሰይ ወሪዱ፣ ከምዛ ክትጠቕሳ ፀናሕካ ከዓ ኩሉ ካብ ጀሚሩ መስተ ሰትዩ እዩ መፂኡ። ሕጂ ንሕና ነቲ መደብ ሓፈሻዊ ስለ ንፈልጦ እንታይ ንገብር? ኣብኡ ኣባላት ትራፊክ ንመድብ። ኣብታ ሰዓት እዚኣ መኪንኡ ኢሉ ናብዚ ክንቀሳቐስ ዝደሊ ናይ መስተ ስጋብ ክንደይ ብዝሒ ኣለዎ የብሉን ኣረጋጊፆም፣ መስተ እንድሕር ኣለዎ መኪና ክትዝውር ኣይትኽእልን ኢኻ ቅምጥ ኣብልዎ፣ ዘይሰተቲ ኮይኑ ከዓ ድላዩ ክኸይድ ይኽእል። በዚ ከምዚ መደብ ሒዝና ኣብዛ ኩሉ ግዜ ነዚ ጉዳይ እዚ ስታይ ንገብረሉ ኢና፣ ፃዕርታት ነካይደሉ ኢና። ከምኡ ስለ ዝተገብረ ከዓ ምናልባት ኣብታ ዝሓለፈት ናይ ሓድሽ ዓመት ዝተገብረት ሕጂ ብዙሕ ሓደጋታት ኣየጋጥመናን። ኣቐዲምና መንገዲ ፀሪግናሉ ስለ ዝፀናሕና፣ ሕጂ እውን እንተኾነ ዝዓበየ በዓል ይመፀና ኣሎ። ነዚ ዝዓበየ በዓል ከዓኒ ካብኡ ንላዕሊ ተዓጢቕናሉ ክንፀንሕ ኢና ማለት እዩ። ሓደ ኣነ ቅድም ንመንእሰያት ከመሓላልፎ ዝደሊ መልእኽቲ፣ ሓደ እቲ ቀንዲ ናይ ሓደጋ ፈፀምቲ ኮይኖም ዘለዉ ወይ ከዓ ሳዕቤን ናይ ሓደጋ ኮይኖም ዘለዉ ዝበዝሑ መንእሰያት እዮም። ስለምንታይ ንዝብል ድማ ኩሉ ግዜ ናይ መስተ ዘምፅኦ ሳዕቤን። ሕጂ ንሕና ዝኾነ እቲ ምንቅስቃስ ንገብር፣ ሓደጋ ከጋጥመ፣ ሕጂ እንታይ እዩ ዝበሃል መስለካ? ሓደጋ ወዝቢ እዩ ዝብል ይጠቕስዎ እዮም። ወዝቢ ኣይኮነን ሓደጋ። ክልተ መኪና እንድሕር ተጋጭየን፣ እቲ ሓደ ግድን ጉድለት ጥሕሰት ሕጊ ኣለዎ፣ ቦትኡ ይሓዘን ወይ መስተ ሰትዩ ኣሎ። እዚ ከም ዘጋጥም ግድን እዩ። ሕጂ ወዝቢ ሓደጋ ዝበሃል ወዝቢ ኢልና ንሕና ይንጠቕሶን ኢና። ግድን ሓንቲ መኪና ጥሕሰት ሕጊ ፈጺማ ሓደጋ ፈጺማ ኣላ። ዋላ እቲ ሓደ መንገዱ ይሓዝ። እዚ ስለ ዘይኮነ እንዳ መንእሰያት ብሕልፊ ንሕና ኣብዚ ጸብጻብና እውን ዝረኣናዮ ኣብዚ ዓመት እዚ እቶም ዝበዝሑ ሓደጋ ዝፈጸሙ ወይ ከዓ ዝበዝሑ ከዓ መስተ ሰትዮም ዝቕፅዑ መንእሰያት እዮም። ኣብ መንእሰያት እቶም ዝበዝሑ ናይ ሓደጋ ግዳይ ዝኾኑ እንተኾነ እውን መንእሰያት እዮም። እዚ መንእሰያትና ስለምንታይ በዚ ብመስተ ሰቲኻ ሓደ ክሕጎስ ኢልካ ኣብዚ ሳዕቤን ናብ ሕማቕ ሓደጋታት ንወድቕ? መስተ ክዘናጋዕ ትኽእል፣ ክሰቲ ትኽእል። ኣብ ናይ ሰዓታት ግን ነፃ ኣብ ዝኾንካሉ ትዘውር፣ ኣብ ዝሰተኻሉ ግዜ ከዓ መኪናኻ ቀሚጥካ ከዓ ከም ድላይካ ትንቀሳቐስ፣ ወይ ከዓ ካልእ ሰብ እንድሕር ኢሉካ ኣብ መስተ ዘይሰተየ እውን ንሱ ክሕዛ ከም ዝኽእል። መስተ ተብዚሕካ ከዓኒ ንዓኣ ቀሚጥካ ብታክሲ ጌርካ ክትከደሉ ዘይትኽእል ምኽንያት ስለምንታይ? እዚ ተጌርካ ንነብስኻ ውሕስ እዩ። እዚ እንተዘይጌርካ ግን ኣብ ሓደጋ ክትወድቕ ኢኻ። ሕጂ እዚ ወፊሩ ዝመፅእ ብምሉእ ኣብዚ ዝመፅእ እኮ ስድርኡ ኣብዚ መፂኡ ተዛዊሩ ብሰላም ክምለሰኒ ኢሉ እዩ ዝፅበ። ሕጂ ከምዚ ዝረኣናዮ ናይ ብቐዳማይ ሓደጋ ኣብ ክንዲ ናብ ስድርኦም ዝምለሱ ብህይወቶም ክንዲ ዝምለስዎም ሬሳ ኮይኖም ከይዶም ኣብ ስድርኦም። እዚ እቲ ዘጓንፈና ዘሎ። ካልኣይ እንተኾይኑ ከዓ ስድራ ቤት ግን፣ ስድራ ቤት እውን እኮ ናበይ ይኸይድ ኣሎ ውላድካ? ውላድካ ከይድ ከሎ ንባፅዕ ከይድ ከሎ እኮ እቶም ወለዲ እውን እኮ ከብዶም ሓቒፎም እዮም ዝፅበዩ። እቲ ዘጋጥም ሓደጋታት ኣብዚ ሳት ኣብ መንገዲ ዘጋጥም ኩሉ ይፈልጡ እዮም። ወላዲ እውን ኣብዚ ማዕዳን ለውዋን ክህብ ኣለዎ ንውላድ። እንድሕሪ ከምኡ ኣመልን ጠባይን ሃልይዎ ኩሉ ግዜ ሰብ ንባፅዕ ከም ዘይወርድ እውን ወላዲ ክኽልክሎ እኮ ሓላፍነት ኣለዎ። ኣይትኸድን ኢኻ፣ ውላድና ክጥፋኣና፣ ሓደጋ ከይጋጥመካ ኢሎም ክኽልክሎ ክኽእሉ ኣለዎም። ኣብዚ ምትሕብባር ክገብሩ ኣለዎም። እዚ ፖሊስ ትራፊክ ጥራይ ዋላ ኣብ ቀዳማይ ደረጃ ንዓና ንትራፊክ ሓላፍነት ይወሃብ እምበሪ፣ እዚ ንዓና ብኻልኣይ ደረጃ ስድራ ቤት ድዩ፣ ናይ ዝኾነ ናይ መንግስቲ ትካላት ድዩ፣ ዋላ መንእሰያት ድዩ፣ ዋላ ዓበይቲ፣ ኩሉ ኣብዚ እጃም ኣለዎ። ንዝረአዮ ጉድለታት ክእርም ኣለዎ። ደቅና፣ ስድራና፣ ዋላ ዓበይቲ ንኣሽቱ ብሰላም ወፊሮም ብሰላም ክምለሱና እንድሕር ኮይኖም፣ ሕጊ ትራፊክ ተማእዚዞም ክኸዱ ኣለዎም። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል።